ኣብ ዞባ ማእከል ንድምቀት በዓልና ፅምነት ክካየ ዝፀንሐ ምድለዋት ተፃፊፉ እቲ መደባት ማል ምሸት ተጀሚሩ ኣሎ ብርሃን ዓንደ መስቀል ንዘዳለዎ ፀብጻብ ሻም ተወልደ ካቅርቦ እዩ ልምዓት ብፅንዓት ኣብ ትሕቲ ዝብል ቴማ መበል 24 ዓመት በዓል ናፅነት ብደረጃ ዞባ ማእከል ንልምዓትን ፅንዓትን ህዝቢ ኤርትራ ብዘንፀባርቕ ንጥፈታት ብልዑል ማዕረግ ንምፅምባሉ ክካየድ ዝፀንሐ ልዑል ምሽብሻብ ተፃፊፉ እቲ መደብ ትማል 15 ግንቦት ብናይ ጎደናታት ምርኢት ብወግዒ ከም እተጀመረ ካብ ሃገራዊ ኣዋሃድ ሽማግለ በዓላት ዝተረኽበ ሓበሬታ ኣመልኪቱ ኣብ ቦወንበር ኣዋሃድ ሽማግለ በዓላት ዞባ ማእከል ኣቶ ኣስመሮም ፀጋ ብርሃን ብ22 ግንቦት ንዝቐርብ ምርኢት ካርኒቫል ኣመልኪቱ ንኤሪ ናብ ዝሃቦ ሓበሬታ ኣብቲ ዞባ ንዝርከብ ፀጋታትን ብልጫታትን ተጠቂምካን መሃዝነት ወሲኽካን በብዓመቱ ብዝግበር ውዳቤ ንታሪኽ ፅንዓት ተወፋይነትን ባህሊ ዓያይነትን ህዝቢ ኤርትራ ንምኩላዕ ምድለዋት ተገይሩ ከም ዘሎ ኣብርዩ ሎም ዓመት ካብ ናይ ዝሓለፈ ዓመታት ብዝተቐስመ ተመክሮታት ኣብ ከተማ ኣስመራ ዝርከባ 13 ንኡሳን ዞባታት ምህዞኣዊ ስራሓት ከቕርባ ምዃነን ብምሕባር ድማ ንኡሳን ዞባታት ሰረጃቓ በሪኽን ጋላ ነፍሕን ንፈለማ እዋን ንባህልን ኣነባብራን ህዝበን ዘንፀባርቕ ፍሉይ መደባት ከምኡውን ትካላት ንፍርያተን ዘላሊ ምርኢት ከቕርባ ምድለዋት ኣፃሒፈን ከም ዘለዋ ኣረድዩ ንሱ ወሲኹ ኣብ ከተማ ኣስመራ 83 ኣብ ገጠራት ድማ ኣብ 82 ዓድታት ብጠቕላላ 165 ከማዊ ዳሳት ብምትካል ህዝቢ ነታ ርእሲ ኩለን በዓላቱ ዝኾነት ዕለት ብድምቀት ንምፅምባል ድሉ ከም ዘሎ ሓቢሩ ኣብ ቦወንበር ኣዋሃድ ሽማግለ በዓላት ዞባ ማእከል ኣቶ ኣስመሮም ፀጋ ብርሃን ኣብ መወዳእታ መንእስያት ስነ ጥበባውያን ዓመት መፀ ብሓድሽ ምህዞን ሓሳባትን ታሪክ ጉዕዞ ናፅነትን ምኽባር ልኡላውነትን ናብ ወለዶታት ንምስጋር ንዝገብሮ ዘለዉ ፃዕሪ ድሕሪ ምጓስ ንድምቀት ናይ ዝፅምብል ጉልበቶምን ገንዘቦምን ንዘበርከቱ ኩሎም ኣካላትን ውልቀ ሰባትን ምስጋና ኣቕሪቡ ዓሰርተ ሓሙሽተ ግንቦት ሃገራዊ መዓልቲ ምግራብ ሓያል ፃዕሪ ንሓምላይ ወፍሪ ብዝብል ቴማ ኣብ ኣስመራ ቀፅሪ ኤክስፖ ብዝተፈላለየ መሰናድኦታት ተዘኪራ ሚኒስተር ሕርሻ ኣቶ ኣርፋይ ንበርሀ ኣብ ዘስምዖ መኽፈቲ ቓል ኣብዚ ዘለናይ መድረኽ ብሰንኪ ዘይምህላው ኩሉ ኣማራፂ ሰዓት ንዕለታዊ ሂወትና ዘድለ ዕንፀይትን ፍሓምን ሕጊ ብዘፍቅዶ ክንጥቀም ግድን እኳ እንተኾነ ዶብ ዝሓለፎ ብርሰት ኣግራብ ግና ብዝኾነ መንገዲ ቅቡል ከም ዘይኮነ ብምጥቃስ ኣብ ዕቀበ ኣግራብ እወታዊ ለውጢ መፂኡ ክበሃል ዝከኣል ባህርያዊ ትሕዝቶ መሬት ዝዕቀብ ሕዛእቲ ምግራብን ሰፊሕ ዝርግሐ መጎጎ ኣድሓነትን ብምትትታው ከምኡን ብርሰት ብምቁፅፃርን ንኣብረስቲ ብተሪር ሕጊ ብምግታእን ምዃኑ ብርሁ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብወገኑ ዕቃበ ሓመድን ማይን ከምኡን ዕቃበ ኣግራብን እንስሳ ዘገዳምን ከም ባህሊ ብምስራጥ ንዘንፀላለወና ዘሎ ምድካይ መሬት ብርሰት ኣግራብን እንስሳ ዘገዳምን መፅናት ባህርያዊ ብዙሕነትን ክሊማዊ ለውጥን ብልዑል ተሳታፍነት ህዝብን ኣካላት መንግስትን ንምግታእ ኣበርቲዕና ክንሰርሕ ከም ዝግባእ ኣመልኪቱ ኣብቲ ስነ ስርዓት ንንጥፈታት ምግራብን ምዕቃብ ሓመድን ማይን ሕሩም ሕዛእትን እንስሳ ዘገዳምን ከምኡን ተርእዮ ብርሰት ኣግራብ ዝምልከት ብዞባታት ኣብ ዝቐረበ ፀብጻብ ዓሚቕ ዘተ ተኻይዱ ብዘይካዚ ኣብነታውያን ኣልማዕቲ ኣብ ንኡሳን ዞባታት ኣብያተ ትምህርቲ ናይ እምነት ቦታታት ከምኡን ዘይመንግስታውያንን መንግስታውያንን ትካላትን ውልቀ ሰባትን ንምትብባዕ ሽልማት ከም ተዋህበ ተገሊጹ ኣብቲ ዕለት ናይ ክብሪ ዕድማት ኣብ ቀፅሪ ኤክስፖ ፈልስታት ክተኽሉ ከለዎ ኣብ ምፍላስ ምትካል ምክንኻን ኣግራብ ከምኡን ኣብ ምስራሕ ትካኣል ቦመጎጎ ልዑል ኣበርክቶ ዝገበሩ ትካላትን ውልቀ ሰባትን ሽልማትን ወረቐት ምስክርን ተዓዲሎም ዞባዓን ሰባ ከዓ ኣብ ንጥፈታት ምግራብ ምክንኻን ሕሩም ሕዛእትን እንስሳ ዘገዳምን ብዘመዝገቡ ዓወት ብደረጃ ዞባ ተዓዋቲት ሽልማት ድማ ኮይና 15 ግንቦት ሃገራዊ መዓልቲ ምግራብ ሎሚ ንታሻዓይ ግዜያ ትዝከር ኣላ ማሕበራዊ ፍትሒ ንምንጋስ ንርሑቕ ገጠራት ቀዳምነት ብምሃብ ዝካየድ ዘሎ ፃዕርን ወፍርን ኣብ ዝሓለፈ 24 ናይ ናፅነት ዓመታት ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ትካላት ትምህርቲ ብኣስታት 900 ሚእታዊት ዕብየት ከም ዘመዝገበ ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ ኣቶ ረሽድ መሓመድ ዑስማን ገሊጹ
ምስ ኤሪና ኣብ ዝገበሮ ቃል ምሕትት ኣቶ ረሽድ ቅድሚ ናፅነት ዝርግሐ ትካላት ትምህርቲ ኣብ ውሱን ከባቢታት ጥራይ ተሓፂሩ ምንባሩ ኣብዚ እዋን እዚ ግን ካብ መባእታ ክሳብ ካልኣይ ደረጃ ልዕሊ 270 ትካላት ትምህርቲ ተሃኒፀን ግቡእ ኣገልግሎት ይሂባ ከም ዘሎ ኣብሪሁ ንቕሓትን ርድእትን ሕብረተሰብ ኣብ ትምህርቲ በብእዋን ንዓበየ ይመፅእ ከም ዘሎ ዘመልከተ ኣቶ ረሽድ ካብ ዝሓለፈ 3 ዓመታት ጀሚሩ ኣብ ዓራርብ ዞባ ዶብሓ ካብ ወርሒ ሰነ ክሳብ ወርሒ ጥሪ ዝኸይድ ምስ ጠለብ ህዝቢ ዝሳነፍ ፍሉይ ዞባዊ ዓውደ ዋርሒ ትምህርቲ ተወሲኑ ይስራሓሉ ከም ዘሎ ኣነፂሩ ተሳታፍነት ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ እወታዊ ውፅኢት ይርከቦ ምህላው ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ንምሕያሉ ድማ እቶም ፃዕሪ ሕብረተሰብ ብሓፈሻ ወለዲ ድማ ብቐንዱ ወሳኒ ከም ዝኾነ ኣስሚሩሉ ጂኦግራፊያዊ ኣቀማምጣን ክሊማን ዘይምጥርናፍ ዓድታት ረሓቂ ኣብያተ ትምህርቲ ሕፅረት መምሃሪ ክፍልታትን ካልእን ካብቲ ከም ፀገማት ዝጥቀስ ምዃኑ ዝጠቐሰ ኣቶ ረሽድ ንምቅላሉ ብዓቕሚቲ ዞባ ንተምሃሮ ናብ ኣሕዳሪ ኣብያተ ትምህርቲ ብምልኣኽ ተወሳኽቲ ክፍልታት ብምህናፅ ኣብያተ ትምህርቲ ብምፅጋንን ማእከላይን ካልኣይን ደረጃ ኣብያተ ትምህርቲ ብምውሳኽን ንምፍትሑ ፃዕርታት ከም ተኻየደ ኣረድዩ ኣብ ዞባ ሰሜናዊ ቀይሕ ባዕሪ ኣብ ፅላት ትምህርቲ ብዝግበር ዘሎ ገዚፍ ወፍሪ መጠን ተሳታፍነት ተምሃሮ ብ188 ሚታዊት ቁፅሪ መምህራን ከ ብ449 ሚታዊት ዕብት ከም ዘመዝገበ ሰነዳት ተጨንፈር የመልክት ሃገራዊ ማሕበር ደቂ ኣንስትዮ ኤርትራ ምስ ባንክ ልምዓት ኣፍሪካ ብምትሕባር ንምሕያል ተሳትፎ ደቂ ኣንስትዮ ኣብ ዝተፈላለዩ ዓውድታት ዘተኮረ ዓውደ ዘተ ብ15 ግንቦት ኣብ ኣስመራ ኣቃኒዑ ኣብቲ ካብ ዝተፈላለያ ትካላት መንግስትን ወከልቲ ኣህጉራውያን ውድባትን ዝተሳተፈ ዓውደ ዘተ ንተሳታፍነት ደቂ ኣንስትዮ ኣብ ማሕበራዊ ቁጠባውን ፖለቲካውን ንጥፈታትን ብድወታትን ብዝምልከት ዓሚቕ ዘተ ተኻይዱ ፕሬዚደንት ኣማደ ወይዘሮ ተኻ ተስፋ ሚካኤል ኣብ ዘስማዓቶ ቃል እቲ ዓውደ ዘተ ፆታዊ ምዕሩይነት ኣብ ምርጋፅ ቃልሲ ኣንጻር ድኽነት ንምዕዋድ ደቂ ኣንስትዮ ዘጋጥመን ሽግራት ኣብ ምልላይን መፍትሒታት ኣብ ምንዳይን ሓጋዚ ምዃኑ ብምጥቃስ ባንክ ልምዓት ኣፍሪካ ብዝገበሮ ምትሕብባር ኣመስጊና ወኪል ባንክ ልምዓት ኣፍሪካ ዲጂዝ ኦፍሪ ኣብ ዘስማዕቶ ምኽፈት ቓል ዕላማት ዓውደ ዘተ ደቂ ኣንስትዮ ተሳታፍነትን ብምሕያል ብድሆታት ንምእላይን ሓሳባት ንምልዋጥን ተርዮ ፆታዊ ዘይምዕሩይነት ንምፅባብን ከም ዝኾነ ገሊጸ ተሳተፍቲ ደቂ ኣንስትዮ ትምህርታውን ቁጠባውን ምዕባለ ካብ ምምዝጋብ ንዝዓቅድ ድሑር ልምድታት ዘቤታዊ ዕዮን ሓሲኡ ኣብ ጥዕናን ከምኡውን ጓል ኣንስተይቲ ኣብ ዝተፈላለየ ፅላታት ዘለዋ ተሳታፍነት ንምሕያል ክግበር ብዛዕባ ዝግብኦ ምድጋፍ ኣተኪሮም ብሰፊሑ ዘትዮም ኣብ ዞባ ደቡብ ሕርሻዊ እቶት ንምድንፋዕ ኣብ ዝሓለፈ ናይ ናፅነት ዓመታት ዝተሃንፁ ትሕተ ቅርፅታትን ዝተካየዱ ናይ ምዕቃብ ሓመድን ማይን ስራሓት ውሕስነት መግቢ ንምርጋፅ ኣብ ዝካየዱ ዘለዉ ልምዓታዊ መደባት ዘተባብዕ ውፅኢት ይርከቦም ከም ዘሎ ዋና ዳይረክተር ክፍሊ ሕርሻን መሬትን ኣቶ ሃይለ ሚካኤል እዮም ሓቢሮ ንኤሪና ብዝሃቡ ሓበሬታ ኣቶ ሃይለ ሚካኤል ኣብቲ ዞባ ብሓፈሻ ንዝስተማይ ሰብን ጥሪትን ከምኡውን ንሕርሻዊ ልምዓት ተባሂለን ዝተሃንፃ 146 ዲጋታትን 255 ራህያታትን ከም ዘለዋ ብምጥቃስ ዘመናውን ያታውን መስኖ ብምጥቃም እተታውነት ሕርሻ ንምዕባይ ፃዕርታት ይካየድ ከም ዘሎ ብሪሁ ዲጋታት ሰሞሞን ዱርኮን ካብተን ብዘመናውን ነጠብጠባዊ መስኖ ዝለምዓን ኣብ ዓመት 3 ግዜ እቶት ዝርከበን ዘለዋ ብኣብነት ዝጥቀሳ ምዃነን ዝጠቐሰ ኣቶ ሃይለ ሚካኤል ኣብ ትሕቲ ዲጋታት ዝባን ሰብዖ ሓርነትን ዓዲ ባሕሮን ዝርከብ ለሰታት ብነጠብጠባዊ ኣገባብ ንምልማዕ ክዋደድ ፀንሐ ትሕተ ቅርፂ ተዛዚሙ ኣብ ዝሓፀ ግዜ ጅምሞ ትፅቢት ከም ዘሎ ገሊፅ ህዝቢ ዞባ ብህ ዓመት መፀ ከባቢኡ ንምግራብ ብዘካይዶ ፃዕሪ እቲ ዞባ ብሃገር ደረጃ ብኣብነት ንክፅዋዕ ከም ዘኽኣሎ ዝሓበረ ኣቶ ሃይለ ሚካኤል ብርሰት ኣግራብ ንምንካይ ኣብቲ ዞባ ክተኣታቶ ዝፀንሐ ምዝርጋሕ ትከኣል ቦእቶን ንኣሰራርሑኡን ኣጠቃቅሞኦም ዝምልከት ጎስጓሳት ብምክያድ ነፍሲ ወከፍ ስድራ ተጠቃሚ ንክትከውን ይድፋኣሉ ከም ዘሎ ኣገንዚቡ ዋና ዳይረክተር ክፍሊ ሕርሻን መሬትን ኣቶ ሃይለ ሚካኤል እዮባ ብመወዳእታ ብዘይንቋሕ ተሳትፎን ውዳበን ህዝቢ ውሕስነት መግቢ ክረጋገፅ ስለ ዘይክል ምምሕዳራት ከባቢ ንዞባታትን ኣብዚ መዳይ እዚ ብዝለዓለ ክነጥፋ ተላብዩ ኣብ ንኡዞባት ተሰነይ ብ30 ኣባላት ኣብ 2014 ዝተመስረተ ኣብ ቀረብ ሓመድ እምንን ሕውፃን ዝነጥፍ ማሕበር ገልበቲ መካይን ስምረት ኣብ ዳግመ ህንፃዊ ስራሓት ተርኡ ንምሕያል ብዝለዓለ ክሰርሑ ምዃኖም ኣብ መንበርቲ ማሕበር ኣቶ ዓብዱ ሳሊሕ ኣቢሩ ኣቶ ዓብዱ ኣባላት ማሕበርን ሓለፍቲ ዝተፈላለዩ ትካላት መንግስትን ኣብ ዝተረኽቦ ካልኣይ ጉባኤ ማሕበር ኣብ ዘስምዑ ቃል ሳላ ዝተጠርነፉ ሓቢሮም ንረብሓኦምን ረብሓ ህዝብን ክሰርሑ ከም ዝኽኣል ብምሕባር ፅፉፍ ስሉጥን ርትዓውን ኣገልግሎት ቀረብ ንምርጋፅ ይፅዕሩ ከም ዘለዉ ብርሁ ኣብ ምምሕዳር ዘባጋሽ ባርካ ሓላፊ ጨንፈር ሚኒስትሪ ፀዓትን ማዕድንን ኣቶ ገብረ መስቀል እምባየ ብወገኑ ውዳበ ሓይሊ ብምዃኑ ምጥርናፍ ናይተን መካይን ኣብ ዕብት
ኣታዊታት ማሕበርን ኣባላትን ቀሊል ከም ዘይኮነ ጠቒሱ ዝቐርብ ትሕዝቶ ካብታ ከተማ ዝጋነን ራሕቂ ስለ ዘይብሉ ማሕበር ንጉዳይ ዋጋ ቁላሕታ ክገብረሉ ዘኻኺሩ እቲ ማሕበር ኣብ ዝተፈላለየ መዳያት ዕዙዝ ኣበርክቶ ከም ዝገብር ዝሓበረ ኣካየዲ ስራሕ ምምሕዳር ንእዘባ ተሰነያቶ ተስፋ ዝግዕቕባ ዝጊ ብጊድዩ ዝያዳ ንምሕያሉ ምምሕዳር ዝከኣሉ ከም ዝገብር ኣረድዩ ኣባላት ብጊድኦም ማሕበሮም ንምሕያል ውህደቶም ከም ዘዕዝዙ ብምብራህ ንዝያዳ ድማዕነት ንቤት ፅሕፈት ዝውዕል ቦታ ክፍቀደሎም ሓቲቶም ኣብ መወዳእታ ንማሕበር ክትመርሕ ዝፀንሐት ኣካየዲት ኣካል እንደገና ክትመርሖም ወሲኖም እቲ ኸበርኩም ተኸታተልቲ ድሕርዛ ሓፃር መሰጋገሪት ሃገራዊ ዜና ሒዝና ክንምለስ ኢና ምሳና ፅንሑ